سلام كمي تخونو تخاتلتي نايزا channel لو معنت مبقر ناي حنتي مصحف اتوميك هابيتس تبل وي بتغرينيا اتوماوي لمدታት تبل مصحف بجيمس كلير ዝተጻحفت ترجم كኣ بأحادو دستا عالم ዝተተرጎመት بزعبا لمدታት تحبر كمي ጌርካ لمدታትካ تጠقيمካ ኣብ ዓወት ትበጽح ማለት እዩ ናታ ጽማቕ ሒዘልኩም መጽ ኣለኹ ምክታልኩም ይዕድም እወንታዊ ምድርራብ ልምድታት ኣፍራይነት ተደራራቢ እዩ ኣብ ዝኾነ መዓልቲ ሓንቲ ዕማም ብላዕሊ ምስራሕ ንእሽቶ ነገር እያ ኣብ ሙሉእ ህይወትካ ክትረአ ከላ ግን ዓባይ እያ ዝለመድካዮ ዕማም ባዕሉ ፈጻሚ ምግባር ኣውቶማት ምግባር ወይ ሓድሽ ክእለት ምምላኽ ድማ ዝዓበየ ጽልዋ ኣለዎ እቶም ከይሓሰብካ ተዘውትሮም ዕማማት ክበዝሑ ከለዉ ሓንጎልካ ኣብ ካልኦት ነገራት ከተኩር ናጽነት ኣለዎ ናይ ነፍሲ ምዕባለ ድርብ ወለድ ልምድታት እዮም መዓልታዊ በብሓንቲ ሚእታዊት ምዕባል ኣብ ነዊሕ እዋን ዓብይ ውጽኢት እዩ ዘምጽእ ሓቀኛ ናይ ባህሪ ለውጢ ናይ እንታይነት ለውጢ ድርኺት ወይ ኒሕ ደፊኡካ ተበጊስካ ሓደ ልምዲ ትጅምር ትኸውን ነቲ ልምዲ ትቕጽለሉ ምኽንያት ግን ኣካል እንታይነትካ ምስ ዝኸውን እዩ እቲ ዕላማ መጽሓፍ ምንባብ ኣይኮነን እቲ ዕላማ ኣንባቢ ምዃን እዩ እንታይነትካ ካብ ልምድታትካ እዩ ዝብገስ ኣቐዲሙ ምስ ተፈጥረ ኣረኣያታት ኣይትውለድን ኢኻ ኩሉ ኣረኣያታት እንተላይ እቲ ንኣኻ ዝምልከት ዝተምሃርካዮን ብተመክሮ ተደጊፍካ ዘስረጽካዮን እዩ ልምድታትካ ንእንታይነትካ ትለብሰሎም መንገድታት እዮም መዓልታዊ ዓራትካ ከተንጽፍ ከለኻ ናይ ሓደ ጽፉፍ ሰብ እንታይነት ለቢስካ ኣለኻ መዓልታዊ ክትጽሕፍ ከለኻ ናይ ሓደ ፈጠራዊ ሰብ እንታይነት ለቢስካ ኣለኻ ነፍሲ ወከፍ ትወስዳ ተግባር ናይቲ ክትኮኖ ተሃርፎ ዓይነት ሰብ መረጋገጺት እያ ጥዑይ ሰብ እንታይ ምገበረ ትብል ሕቶ ንነፍስኻ ናሓተተት 45 ኪሎ ዝጎደለ ሰብ እፈልጥ እየ ስለዚ ክትምገብ ከለኻ ጥዑይ ሰብ እንታይ ምገበረ እንዳበልካ ንኣካላትካ መኣዛው ዘለዎ ምግቢ ንኽትምገብ ክትደፍኣን ከም ልምዲ ክትሕዞን ትኽእል ኢኻ ልምድታትካ ኣገደስቲ ዝኾኑሉ ቀንዲ ምኽንያት እቲ ክትኮኖ ትደሊ ዓይነት ሰብ ክትከውን ስለ ዝሕግዙኻ እዩ ብዛዕባ ነፍስኻ ዘለካ ዝዓመቐ ኣረኣያታት ከተማዕብለሉ ትኽእል መንገድታት እዮም ንስኻ ልምድታትካ ኢኻ ልምድታትካ ክትልውጠሉ ትኽእል ዝበለጸ መንገዲ ኣብቲ ክትጓናጸፎ ትደሊ ምትኳር ዘይኮነስ ኣብቲ ክትኮኖ ትደሊ ዓይነት ሰብ ምትኳር እዩ ልምዲ ማለት ካብ ምሕር ምድግጋም ከይሓሰብካ ተዘውትሮ ባህሪ እዩ ቀንዲ ዕላማ ናይ ልምድታት ንናይ ህይወት ሽግራት ብዝወሓደ ጸዓትን ጻዕርን ምፍዋስ እዩ ንኣከባቢኻ ዳግም ብምትዕርራይ ነቶም ትደልዮም ልምድታት ዘበግሱ ቀስቀስቲ ሩእያት ክትገብረሉ ትኽእል መንገድታት ኣሎ ማይ ምስታይ ከተዘውትር እንተደሊኻ ዝመልአ ናይ ማይ ጎማታት ኣብ ውስን ቦታታት ናይ ክፍልኻ ኣቐምጥ እንተተኻኢሉ ናይ ሓደ ልምዲ ኣከባቢ ምስ ናይ ካልእ ልምዲ ኣከባቢ ምትሕውዋስ ኣወግድ ኣከባቢ ክትሓወስ እንተጀሚርካ ልምድታት ምትሕውዋስ ክትጅምር ኢኻ ስፍሓት ቦታኻ ድሩት እንተኾይኑ ንኽፍልኻ ብንጥፈታት መቓቕላ መንበሪ ንምንባብ ናይ ቤት ጽሕፈት ጠረጴዛ ንምጽሓፍ ናይ ምግቢ ጠረጴዛ ንምምጋብ ኣብዚ ብልሓት እዚ ክትጸንዕ እንተኽኢልካ ነፍሲ ወከፍ ኣከባቢ ምስ ሓደ ልምድን ኣተሓሳስባን ጥራይ ክትኣሳሰር እዩ ልዑል ነፍሰ ቁጽጽር ዘለዎም ሰባት ኣብ ፈተናታት ዘለዎ ኩነታት ዘሕልፍዎ ግዜ ውሕድ እዩ ኣብ ክንዲ ንፈተናታት ምጽዋር ምውጋድ ይቐልል ንልምዲ ካብቲ ዘለዎን ላዕሊ ሰሓቢ ክንገብሮ ንኽእል ኢና ስፖርት ክትዕዘብ ደሊኻ ግን ከኣ ናይ መሸጣ ርክባት ክትፍጽም እንተለካ ሓደ ካብ ናይ ምሳሕ ዕረፍተይ ምስ ተመለስኩ ናብ ዓማዊላተይ ክኾኑ ዝኽእሉ 3 ሰባት ክድውል እየ ድሕሪኡ ናይ ኩዕሶ እግሪ ግጥም ክዕዘብ እየ ክትብል ኣለካ ሓደ ነገር ሰሓቢ እንተኾይኑ ከም ልምዲ ክትሃንጾ ዘሎ ተኽእሎ ልዑል እዩ ላሽሎ ፖልጋር ዝበላ ጽሕፍቲ ንምልከት ሓደ ህፃን ስሩዕ ልምምዳት
እንተ ገይሩን ጽቡቕ ልምምድታት እንተ ኣማዕቢሉን ኣብ ዝኾነ መዳይ ብልሂ ክኸውን ይኽእል እዩ። ኣብ ናይ ቸዝ ክእለትካ ተሞርኪሱ ዓስቢ ኣብ ዝህበካ ስድራቤት እንተ ዓቢኻ ቸዝ ምጽዋት ክስሕበካ እዩ። ኣካላዊ ብቕዓት ብዘለዎም ሰባት ተኸቢብካ እንተሃሊኻ ምውስዋስ ኣካላት ከም ልምዲ ትሕዞ። ንነፍስኻ ንስኻ ትደልዮም ልምድታት ብዘለዎም ሰባት ኣኽብባ ድሕሪኡ ብሓንሳብ ክትዕወቱ ኢኹም። ዝበዝሕ ግዜ ካብ ንበይንና ቁኑዓት ክንከውን ምስ ሰብና ጉጉያት ክንከውን ኢና ንመርጽ። ካብ ምውጣን ሓሊፍካ ናብ ተግባር ክትኣቱ ኣለካ። ምህናፅ ልምዲ ማለት ሓደ ባህሪ ካብ ኣመና ምድግጋም ናብ ባዕለ ፈጻሚ ምዃን ክልወጠልካ ከሎ እዩ። ንሓደ ቦታ ከተዋድዶ ከለኻ ልምድኻ ብቐሊሉ ንኽትሃንጽ ኢኻ ትሰርሕ ዘለኻ። ምስ ሕማቕ ልምድታት ዝተኣሳሰሩ መኻልፋት ኣብዝሓዮም። ምኽንያቱ መኻልፍ ዝበዝሖም ልምድታት ንኽትገብሮም ከበድቲ እዮም። ኣብ መጻኢ ትገብሮ ባህርያት ክትቆጻጸረሉ ትኽእል ኣውራ መገዲ ንልምድታትካ ባዕለ ፈጸምቲ ምግባር እዩ። ሰንሰለት ኣይትስበር። ናይ ምውስዋስ ኣካላት ሰንሰለት እንተ ዘይበቲኽካዮ ከይፈለጠካ ናብ ብሉፅ ኣካላዊ ብቕዓት ክትበጽሕ ኢኻ። ቀዳመይቲ ጌጋ ዘይኮነት እቲ ብድሕሪኡ ዝስዕብ ምድግጋም ጌጋታት እዩ ዘዕንወካ። ሓንቲ ክትሓልፈካ ሓደጋ እዩ፣ ክልተ ክሓልፈካ ግን ሓድሽ ልምዲ ትጅምር ኣለኻ ማለት እዩ። ኣብ ዘይተበረሃካ ወይ ስራሕ ዝፀዓቐካ እዋናት ልምድኻ ምትግባር ኣርባሕ እዩ። ካብቲ ዕውታት መዓልቲ ዝጠቕመኻ ንላዕሊ ዝኸሰርካዮን መዓልትታት ይሃስያኻ። እቶም ኣብ ዘይተበረሃካ መዓልትታትካ እትሰርሖም ስራሓትካ ኣዝዮም ኣገደስቲ እዮም። እተን መዓልትቲአን ነቲ ኣብ ጽቡቕ መዓልትታት ዘወሃለልካዮ ረብሓ ንምዕቃብ ኣገደስቲ እየን። ካብ ዘይምግባር ምግባር ኣጸቢቑ ይሓይሽ። ውዕል ልምድታት ማለት ንሓደ ልምዲ ዘለካ ተወፋይነት እንተዘይተግቢርካዮ ዝወርደካ መቕጻዕቲ ዝሕብር ብቓል ወይ ብጽሑፍ ዝተዳለወ ስምምዕ እዩ። መቕጻዕትን ውርደትን ከይወርደካ ስለ ትፈርሕ ድማ ኣብ ልምድታትካ ክትጸንዕ ትጽዕር። እቲ ዝደለኻዮ ባህሪ ከም ንቡር ባህሪ ኣብ ዝረኣየሉ ባህሊ እቶ። ዓወትካ ርጉጽ ንኽኸውን ትወዳደረሉ ዓውዲ ብጥንቃቐ ክትመርጽ ኣለካ። ንኣይ ደስ ዝብለኒ ንኻልኦት ግን ስራሕ ኮይኑ ዝስምዖም ንጥፈት እንታይ ኣሎ ኢልካ ሕተት። ቀንዲ ጸላኢ ዓወት ውድቀት ዘይኮነስ ምስልካ እዩ። ሓደ ልምዲ ናይ ብሓቂ ዘገድሰካ እንተኾይኑ ኩነተ ኣእምሮኻ ሕማቕ ከሎውን ኣብኡ ክትጸንዕ ኣለካ። ገምጋም ብዛዕባ ጌጋታትካ ኣንቂሑ ናብ ምዕባለ ዝወስደካ መንገድታት ክትርኢ እዩ ዝሕግዘካ። ህይወት ኣብ ቀጻሊ ለውጢ እያ ዘላ። ስለዚ ናይ ቀደም ልምድታትካን ኣረኣእያኻን ወዲቖም ድዮም ኣይወደቑን በብግዚኡ ክተረጋግጽ ኣለካ። ምስጢር ነባሪ ውጽኢታት ዘየቋርጽ ምዕባለታት ምግባር እዩ። ምስራሕ እንተዘየቋሪጽካ እተሃንጾ ዋኒን ብሉጽ እዩ። ምንቅስቓስ እንተዘየቋሪጽካ እተሃንጾ ሰብነት ብሉጽ እዩ። ምምሃር እንተዘየቋሪጽካ እተሃንጾ ፍልጠት ብሉጽ እዩ። ምቁጣብ እንተዘየቋሪጽካ እተሃንጾ ሃብቲ ብሉጽ እዩ። ምሕላይ እንተዘየቋሪጽካ እተሃንጾ ምሕዝነት ብሉጽ እዩ። ንኣሽቱ ልምድታት ኣይድመሩን እዮም ይራውሑ እዮም። ስለ ዝሰማዕኹምኒ ኣዝየ የመስግን። ከጠቕመኩም ከዓ ተስፋ ገብር። ይቐኒየለይ። ደሓን ኩኑ።